ኣብ ትግራይ ዘሎ መከራ ካብቲ ብደርጊ ዝነበረ ዝብኣሰ ከም ዝኾነ ቢሮ ስራሕተኛን ማሕበራዊ ጉዳይን ግዚያዊ ምምሕዳር ትግራይ ገሊጹ። ሓላፍቲ ቢሮ ኣቶ ኣብርሃ ደስታ 4.5 ሚልዮን ህዝቢ ተጸባይ ሰብኣዊ ሓገዝ ከም ዝኾነ ተዛሪቦም ተላኢኾም ዝበሃሉ ሓገዛት እውን ናብቲ ኣብ ዓፀዎ ዘሎ ሰብ ምብፅሖም ንምፍላጥ ምዕጻው ስልክን ኢንተርኔትን ኣጸጋሙ ከም ዝገበሩ ተዛሪቦም ሰራሕተኛታት መንግስትን ውልቀ ትካላትን ናይ 3 ኣዋርሕ መሃይኦም ክኽፈሉ ብዘይምኽኣሎም ልዕሊ 2 ሚልዮን ህዝቢ ንብረቱን ጥሪቱን ተዘሚቱ ጥራሕ ኢዱ ከም ዝተረፈ ብምግላጽ እቲ ሕጂ ኣብ ትግራይ ዘሎ መከራ ብደርጊ ካብ ዝነበረ ብዝኸፍአ ከም ዝብእስ ተዛሪቦም ኣለዉ። ኣቶ ኣብርሃ ደስታ ኣቐዲሞም ሰራዊት ኤርትራን ዕጡቓት ኣምሓራን ካብ ትግራይ ክወፁ ሓቲቶም ነይሮም። እንተኾነ ገሌ ሓለፍቲ ብልጽግና ሰራዊት ኤርትራ ካብ ትግራይ ብመንግስቲ ኢትዮጵያ ዝወፅሉ ዕድል ዝማህመነ ከም ዝኾነ እዮም ክዛረቡ ተሰሚዖም። ኩናት ኣብ ትግራይ ሕጂ እውን ዝቕጽል ዘሎ ኮይኑ ኣብ ዓዲግራትን ውቕሮን ንሓደ መዓልቲ ጀሚሩ ዝነበረ ግልጋሎት ስልኪ ተመሊሱ ተቋሪጹሎ። መራሒ ኢትዮጵያ ብዛዕባ እቲ ከቢድ ዋጋ ዘኸፍል ዘሎ ሕቡእ ኩናት ኣብ ትግራይ መልሲ ክህበሉ ተሓቲቱ። መንግስቲ ኢትዮጵያ ብወገኑ ህዝቢ ብረሃብ ከንበርክኽ ይጽዕር ኣሎ ንዝብል ጸብጻብ ዘኢኮኖሚስት ተቃውሞ ኣስሚዑሎ። ዘጋርዲያን ትማለ ሰንበት ኣብ ዘውፅእ ሓበሬታ መራሒ ኢትዮጵያ ቀዳማይ ሚኒስትር ኣብይ ኣሕመድ ብዛዕባ እቲ ኣብ ሃገሩ ከቢድ ዋጋ ዘኸፍል ዘሎ ሕቡእ ኩናት መልሲ ክህበሉ ናብ ትግራይ ቅልውላው ረሃብ ክኽሰት ንዝገብሮ ዘሎ ጻዕሪ እቲ ቅድሚ ዓመት ዝተሸለሞ ሽልማት ኖቤል ክምንጠልን ይግባእ ኢሉሎ። ናይ ነዊሕ እዋን ሚኒስትሪ ጉዳይ ወጻኢ ኢትዮጵያ ኣምባሳደር ስዩም መስፍን ምስ ኣቶ ኣባይ ፀሃየ መጉዳእቲ ዓይንን ኢድን ዝበጽሖም ኣቶ ኣስመላሽ ወልደስላሴን ኣብዚ ወርሒ ከም ዝተቐትሉ ቀተልቶም ከዓ እቶም ብመንግስታት ኢትዮጵያን ኤርትራን ኣብ ትግራይ የለውን ዝበሃሉ ወታደራት ኤርትራ ከይኮኑ ከም ዘይተርፉ ዝገለጸ ዘጋርዲያን እቲ ኣብ ትግራይ ዝካየድ ዘሎ ንዓለም ዝተሓበአ ውግእ ምስኡ ዘለዎ ዓፀቦታት ህዝቢ መቕተልቲ ማእሰርቲ ጾታዊ ዓመጻት ንዕፃዊ መገዲ ሰብኣዊ ረድኤት ዘስካሕክሑ ግህሰታት ሰብኣዊ መሰላት ዘሰንብድ ግፍዒ ኣብ ልዕሊ ስደተኛታት ዕንወት ንኽፍለ ዘመናት ተዓቂቦ ብጸንሑ ሓድግታትን ህዝባዊ ግልጋሎታት ዝህቡ ዝነበሩ ፋብሪካታትን ካልኦትን መራሒ ኢትዮጵያ ክሕተተሎምን ዝወሰዶ ሽልማት ሰላም ክሕደግ ይግባእ ኢሉሎ። ብኻልእ ዜና መንግስቲ ኢትዮጵያ ዘኢኮኖሚስት ንዘውፅኦ ጸብጻብ ከም ዝቃወም ኣፍሊጡሎ። ዘኢኮኖሚስት ኣብ እዋን ኣውፂእዎ ዘሎ ጸብጻብ መንግስቲ ኢትዮጵያ ሰብኣዊ ረድኤት ናብ ግዳያት ኩናት ከይበጽሕ ይዓጹ ከም ዘሎን ኣብ ትግራይ ኣብ ልዕሊ ሰባት ዓጽቦታት ክወርዱ ይሰርሕ ከም ዘሎን እዩ ኣብሪህ ዘሎ። መንግስቲ ኣብይ ኣሕመድ ዝምርሐሉ ዘሎ ፖሊሲ መቐጸልታቲ ብብረታዊ ቃልሲ ዝተዓለወ ውልቀ መላኺ መንግስቱ ሃይለማርያም ከም ዝኾነ ዝገልጽ ጸብጻብ ዘኢኮኖሚስት መንግስቲ ደርግ ኣብ 1977 ዓ.ም ኢትዮጵያ ኣብ ኢትዮጵያ ተኸሲቱ ዝነበረ ረሃብ ምስተር ኣየ ሰብኣዊ ሓገዝ ከይኣቱ ይኽልክል ከም ዝነበረ እቲ ኣብ ትግራይን ካልኦት ከባብታት ዝነበረ ብረታዊ ቃልሲ እውን ንምድርዓም ኣኻል የንድድ እንስሳታት ይሓርድ ዜጋታቱ ብጥሜት ክሞቱ ይሰርሕን ባዕሉ እውን ይርሽንን ከም ዝነበረ እዩ ኣዘኻኺሩ። ብተመሳሳሊ እቲ ብ2018 ዓ.ም መዝነት ስልጣን ዝጨበተ መንግስቲ ኣብይ ኣሕመድ ንርእሱ መራሒ ለውጢ ይሰምዕ እኳ እንተነበረ ኣብ ጽባሕቲ ኣብ መንጎ ኢትዮጵያን ኤርትራን ንዓመታት ዝጸንሐ ጽልኢ ብዕርቂ ክፍታሕ ጽዒሩ ብዝብል ሽልማት ኖቤል ዝተዋሃበሉ ዓመት ንዜጋታቱ ብጥሜትን ኩናትን ቀጺዑ ፖለቲካዊ ጸብለልታ ክረክብ ይጽዕር ከም ዘሎ እዩ ዘኢኮኖሚስት ኣረዲኡ ዘሎ። ቀዳማይ ሚኒስትር ኣብይ ኣሕመድ ፖሊሲ ስርዓት ደርጊ ደጊሙ ኣብ ስራሕ ይውዕል ከም ዘሎ ዝገልጽ ጸብጻብ ዘኢኮኖሚስት በቲ ካብ ዝጅመር 82 መዓልታት ረጊጹ ዘሎ ኩናት ኣብ ትግራይ ካብቲ 6 ሚልዮን ኣብ ትግራይ ይነብር ተባሂሉ ዝግመት ህዝቢ ትግራይ እቲ 2 ሚልዮን ከም ዝተመዛበለ ኣረዲኡ። 4.5 ሚልዮን ሰባት ህጹጽ ሰብኣዊ ረድኤት ዘድልዮም እኳ እንተኾነ መንግስቲ ኢትዮጵያ እቲ ሓገዝ ከይበጽሖም ዓንቃፋይ ኮይኑ ከም ዝርከብ እውን ሓቢሩ። መንግስቲ ኢትዮጵያ ብወታደራተይ ሰብኣዊ ሓገዛት ከቕርብ ይሰርሕ ኣለኹ ከም ዝብል ዘዘኻኸረ ዘኢኮኖሚስት እንተኾነ ህላዊ ዕጡቓት ክልል ኣምሓራን ሰራዊት ኤርትራን ኣብ ትግራይ ነቲ ኩነታት ሕልኽላኽ ከይገበሩ ከም ዘይተርፍ ገሊጹ። መንግስቲ ፌደራል ዝፈቐደለን ገለ መካይን ብመንግስታት ክልል ወይ መሻርክቲ መንግስቲ ኢትዮጵያ ዝኾኑ ዕጡቓት ናብ ካልእ ቦታ ከም ዝጭወያ ዝሓበረ ዘኢኮኖሚስት እቶም ዕጡቓት ዘስካሕክሕ ግፍዕን ዝዝምታ ጥሪትን ከም ዝፍጽሙ እውን ዝሕብሩ እሙናት ጸብጻባት ከም ዝረኸበ ናብ ገበን ኩናት ዘምርሑ ከም ዝኾኑ ኣብ ጸብጻቡ ኣስፊሩሎ።
መንግስቲ ኢትዮጵያ ግን ንጸብጻብ ዘኢኮኖሚስት ዝቃወም መግለጺ ብምውጻእ እቲ ኣብ ዘኢኮኖሚስት ወፂ ዘሎ ሓበሬታ ኣብ ኢትዮጵያ ዘሎ ኩነታት ዝገልጽ ኣይኮነን ክብል ሓቢሩሎ። ውድብ ሕብራት ሃገራት ኣብዚ ሰሙን ኣብ ዘውፅኦ ጸብጻብ ኣብ ትግራይ ስድራ ቤታት ንሓድሕዶም ብሓይሊ ጸታዊ ርክብ ክፍጽሙ ሓይላዊ ስጉምቲ ከም ዝተወስደሎም ብሓይሊ ጸታዊ መጥቃዕቲ ከም ዝበጽሖም ዝገልጽ ዘሰንብዱ ሓበሬታታት ከም ዝበጽሖ ብምሕባር ፈጸምቲ ገበን ተሓተቲ ክኾኑ ከም ዝጸውዐ ይፍለጥ። እዚ ከምዚ ኢሉ እንከሎ ናብ መንግስቲ ኢትዮጵያ ዘዘንበለ ጸብጻብ ዘቕርብ ጉባኤ ጉዳይ ሰብኣዊ መሰላት ኢትዮጵያ ኣብ ትግራይ ግህሰት ሰብኣዊ መሰላት ዘመላኽቱ ጸብጻባት በፂሖም ኢሉ እገዳታት ስርዓት እትኦቶ ጥሒሱ ብዝብል ዝቕተሉ ሰባት ከም ዘለዉ ሓበሬታ ረኺበ ዝበለት ጉባኤ መቕተልቲ ጋዜጠኛ ዳዊት ከበደን መሓዝኡ በረኸት በርሀን ከም ኣብነት ጸሪሕሎ። ብዘይካዚ ሓይላዊ ጾታዊ ዓመፅ ብዘይ ውሳነ ቤት ፍርዲ ሰባት ምቕታል ዘሕጋዊ ማእሰርትን መጭዋይን ኣብ ትግራይ ይፍጸሙ ከም ዘለዉ ጥርዓናት ከም ዝረኸበ ሓቢሩ ቀንዲ ግዳያት እቲ ግፍዒ ደቂ ኣንስትዮ ህፃናትን ጉዳኣት ኣካልን ከም ዝኾኑ እውን ሓቢሩሎ። ብተወሳኺ ካብ ትግራይ ወፃኢ ኣብ ዝነብሩ ተጋሩ እውን ማእሰርቲ ምጉናይን ካልእ በደልን ከም ዘሎ ጥርዓን ከም ዝበጽሑ ኣረዲኡ። ብኻልእ ወገን ኣብ ትግራይ ንዝሓለፉ ልዕሊ 80 መዓልታት ብዘይካ ኣብ መቐለን ገለ ውሕዳት ከተማታትን ኣብቲ ዝበዝሐ ከባቢ ትግራይ ባንኪ፣ ማይ፣ መብራህቲ፣ ጥዕናን ካልኦት ግልጋሎትን ስለ ዝተቋረፁ ሰራሕተኛታት መንግስትን ውልቀን መሃይኦም ስለ ዘይተኸፍሉ ኣብ መከራ ከም ዘለውን ሰብኣዊ ሓገዝ ከይረኸቡ ዕንቅፋታት ይበጽሕ ከም ዘሎን እቲ ጉባኤ ገሊጹሎ። ጉባኤ ሰብኣዊ መሰላት እዚ ጸብጻብ ኩናት ኣብ ትግራይ ካብ ዝጅመር ኣብ መበል 80 መዓልቱ ንፈለማ እዋን ዘውፅአ ኮይኑ መንግስቲ ፌደራልን መንግስቲ ትግራይ ንሓድሕዶም ዝተኸሰሱሉ ጅምላዊ ጨፍጫፍ ሰላማውያን ሰባት ኣብ ማይካድራ ኣብ ውሽጢ 10 ዘይመልኡ መዓልታት ናብቲ ቦታ ከይደይሉ ኣብ ዘውፅአ ሓበሬታ እቲ ገበን ብሕወሓት ተፈጺሙ ክብል ንማዕኸናት ዜና ኢትዮጵያ ገሊጹ ነይሩ። ማዕኸናት ዜና ዓለም ድማ ካብቲ ጨፍጫፍ ሓምሊጦም ንሱዳን ዝኣተዉ ገለ ተጋሩ ብዝሃብዎ ሓበሬታ እቲ ኣብ ልዕሊኦም ዝበጽሐ በደል ክጽብጽቡ ከም ዝተረኣዩ ይፍለጥ። ልዕሊ 2 ቢልዮን ብር ከም ዝወድእ ዝተገልጸሉ ናብ ዓሰብ ዝወስድ ጽርግያ ሜሎዶኒ ማንዳ ቡሬ ስራሕ ከም ዝጀመረ ተሓቢሩ። እቲ 78 ኪሎ ሜትር ዝንውሓቱ ጽርግያ ሚኒስትሪ መጓዓዝያ ኢትዮጵያ ዳግማዊት ሞገስ በዓል መዚ ክፍሊ መጓዓዝያ ኢንጂነር ሃብታሙ ተገኝ ምስ ኣመሓዳሪ ክልል ዓፋር ኣውል ኣርባ ከም ዝመረቕዎ ተገሊጹሎ። እዚ ከምዚ ኢሉ እንከሎ ኤርትራ እቲ ብፕሬዚደንት ዶናልድ ትራምፕ ተነቢሩላ ዝነበረ እግድ ከም ዝተለዓለ ተገሊጹ። ፕሬዚደንት ዶናልድ ትራምፕ ኤርትራ ትርከበን መብዛሕትአን እስልምና ብበዝሒ ዝርከብሎን ሃገራት እግድ ኣንቢሮም ከም ዝነበሩ ይዝከር። እንተኾነ ምምሕዳር ጆ ባይደን ሕጂ ነተን እግዳት ተነቢሩለን ዝነበረ ሃገራት እቲ እግደን ክለዓል ከም ዝገበረ እዩ ተገሊጹ ዘሎ። ፖለቲከኛታት ጀዋር መሐመድን በቀለ ገርባን ዝርከቡም 24 ተኸሰስቲ ተኸሲሶምሎም ካብ ዝነበሩ 10 ገበናት እቶም 5 ከም ዝተሰረዙ ተገሊጹ። እቶም ተኸሰስቲ ምስ ሞት ስነ ጥበባዊ ሃጫሉ ሁንዴሳ ተጠርጢሮም ኣብ ቤት ማእሰርቲ ዝርከቡ እዮም። እቶም ብገበን ረዓዲ ተኸሲሶም ዝርከቡ ፖለቲከኛታት ዝተኸሰሎም 10 ክስታት ኣመሓይሹ ከቕርብ ብቤት ፍርዲ ዝተኣዘዘ ዓቃቢ ሕጊ እቲ ትእዛዝ ኣብ ተግባር ስለ ዘይውዓለ እቶም 5 ክስታት ክስረዙ ምኽንያት ከም ዝኾነ ተገሊጹ። ፖለቲከኛ ጀዋር መሐመድ ዝተኸሰሉ ምኽንያት ኣብ መረፃ ከይሳተፉ ምእንታን እምበር ካልእ ገበን ከም ዘይብሎም ንዳያኑ እቲ መጋባእያ ብምግላጽ እቲ ዝተረፈ ክስ እውን መሰረት ስለ ዘይብሉ ንድሕነት ሃገር ክበሃል ተፈቲሖም ኣብ መረፃ ዝሳተፍሉ ዕድል ክጣጥሕ እቶም ክስታት ክድምሰሱ ከም ዝሓተቱ ተሰሚዑ። እዚ ከምዚ ኢሉ እንከሎ ሕወሓትን ኦነግ ሸኔን ኣብ መዝገብ ግብሪ ራዕዲ ክሰፍሩ ዝተሓተተ ባይተ ወከልቲ ህዝቢ ኢትዮጵያ ፈጻሚ ኣካል ሱቕ ስለ ዝበለ ሱቕ ክብል ከም ዝመረፀ ተሓቢሩ። ኦነግ ሸኔን ሕወሓትን ኣብ ኢትዮጵያ ንዝውልዑ ጎንፅታት መንቀልቲ እዮም ዝብሉ ኣባላት እቲ ቤት ምኽሪ ክልቲኦም ውድባት ብግብሪ ራዕዲ ክምዝገቡ ሓቲቶም እኳ እንተነበሩ እቲ ቤት ምኽሪ ካብ ፈጻሚ ኣካል ዝመጽኦ ተወሳኺ ነገር ስለ ዘየለ ብሱቕታ ከም ዝሓለፈ እዩ ኣፍሊጡ ዘሎ።